انتايو تأخاخابي ويمدما حقافاي تاريخ بحال كنتاي زي حدا زعبنا جرنا لنا بخلاي بركد ما لمعات كوريدور قطر زملكت كمتي ذكر اب قرب اوان اب كبابتات دو ماخلاي ኢትዮጵያ አካባቢ ተጀመሩ ጅማሮታት ከመራያ ገረም ዝወሰዱ ልማት ኮሪደር ገጠር አለው ሳቶም መሰረት ምግባር ኣብ ካልኦት ከባብታት ሃገርና እውን ክሰፍሕ እንታይ ክግበር ኣለዎ ብስርኸት ታይራው ሓለዎም ቶም ኮሪደር ልማት ኣብ ኢትዮጵያ ክጅመር ከሎ ዝነበረ ምስሊ ሒዝዎ ዘሎ ምስሊ እንታይ እዮም ዝብሉ ቁላል እናገርና ለም ጻንሒት ክንገብሪና መሳርሕተይ መኮነን ይብራህ ቋዳሕን መጻኻ ኢለለሁ ቋዳሕን ጻናኽ كم دم أنا في السامورات حبرناكم لنا سنة صنعكم اللي تحسنا نختكاتلو عدي من لهم سنة صنعتي يكون لكم تي فلا ما يزعبنا خنجمر موسكي من البات تناي فلا ما يزعبنا غيرنا زلنا تاريخ ويم صواي زانتا ويم ناولنا نصوعو حزي اب ايثيوبيا ناتل على كم مزات يزعبا وناخونه يقصل مهلاي زفلطيو زي تمالتي بايثيوبيا استفلاليو እምነታት ተሐሳስባ ቋንቋ ባህሊ አራያ ድሌታት ወላ ብሪእታ ዓለም ፖለቲካው እንተኮይነ መላኻኽታት አለው እዚኦም አበ ውሽጢ ኩሉ ማሕበረሰብ ዘሎ ነናይ ዋዕሉ ዝኾነ እምነት ነናይ ዋዕሉ ዝኾነ ተሐሳስባ ቋንቋ ባህሊ ዘለዎ ምዃኑ ዝዝከር እዚኦም ድማ ክኽበሩ ኣለዎም ተፈጥራዊ እዮም እዚኦም መሪጹ ወይም ድማ ደልዩ ሰባት ሰብ ዞም አመላኻታት ወይም ዘም ቋንቋታት ወይ ብብሄሩም ብርክን ተሪና የክትሕዝ ኽእል አይህልን ስለዚህ እዚኦም በመድረኹን ክስምዑ ዘግበኦም በተሐሳሰባ ብርክውን ኣብ ዝኾነ ቦታ ኮይኖም ሓሳቦም ክገልጹ ከሓሳቦም ከስፋሕፍሑ ንኻሊእ እስካብ ዘይጎድኡ ግዜ ክፍቀደሎም ከም ዝግባእ ዝፍለጥ እዩ ካው ሓሊፍ ግን ካብቲ ታሪኽ ወይም ድማ ጽዋይ ዛንታና ንጽውዖ ኣብ ክልተ ተኸፊሉ እዩ ዝረአ ተሓደት ነጸላ ዛንታ ወይም ታሪኽ ዝበሃል ወይም ጽዋይ ናልና ንጽውዖ እዩ እዚ እንታይ ማለት እዩ ንባዕልና ከፈላሊ ዝኽእል ወይም ድማ እንተሓደ ጉልህ እንተሓደ ከትሕት ዝኽእል ንባዕልኻ እውን ከባልዕ ወይም ድማ ንባዕልኻ እውን ከጓንጽ ንኽእል ኣፈላላይ ዘስፍሑ ዛንታታት ድማ ግዞም ድሕር ዘይተኣሪሞም ናወሉና ኸይዶም ናብ ጎንጽ ናብ ካልኦት ጸገማትን ዝፈጥሩ ስለ ዝኾኑ ነጸላ ተረኽ ተዋሂሉ ዝፍለ ዝጽዋዕ ብፍላይ እምነት ቋንቋ ባህሊ ኣረኣያ ገይጽ እምበር ብዝኾነ መዕቀኒ መጻልኢ ወይም ድማ መጓነጽ ክኾን ከም ዘይግባእ ዝተፈላለዩ ሓበሬታታት እውን ወይም ሳይንሳዊ መርትዖታት እውን ንሪኦም እዩ ተመክሮታት ዓለም እውን ኣልዒልና ንምርኣይ ንኽእለሉ ኣጋጣሚ ምህላዩ يذكري ممكن أبنت تمكرو زمعبال هجرات وين بما معبال زلوا هجرات خميلانيين استفلالي بزحابة هاللون بزحاب قانقو اللون بزها استفلالي ريتات وين دليتات الرأيات زلوهم هجرات اللو جن نمعبايم عقتهم بفلاي أبقربنا إيش أمر أين خلينا أبقربا النريم مالتيو انتهي مالتيو هندي نعمنت ترينا هندي لعلك اللي تشح زخانو بزحاب قانقو زلواها هاجريا لعلش وعدت 280 زغون بهرات دماغ كم زلوا زفلتي بفلاي هندي بعد ما جزأت بإنجليز نبزح بركت ولا عمتات التجزأت هاجريا بإنجليز خط جزاء كلاجن من الوقت بحلا قانقا استفلا لي وشتاوي زلوا توفيتاتان زي غير ويم دمازياتهم عاقبه نختنبر زخالت هاجريا مرأيا ون زغونت هاجريا وراز بخالي ملكو عدمانا أفريقيا أنت مسيحا جن استفلاليو بعد ما جزأت بزمصلو وان ناي وعلوم نايتهم هاجرات بحالي قانقا أتحزم ناس خدلو أجات أم تاتلو غيرهم ناس خدو خونه تاتلو سلازي كاب زيناي بحالي خزنا هندي كم تزل علكو بزها بحال اللوا بزها قانقا اللوا تم بعد ما جزأت بنا وشت أبزنورولون بفلي ولا سعر تجارو زياتهم أي جزأتهم ويم تم حسابات أي وسدتهم تم زنورو كوكالي عالم زموتو بحالهم كانوا قانقاتون أي تمرحت لمن زيهم عاقبات أنيحة قدم يلو أبزنور وانات نا فلالاي مغنيات ولا يكون أنت نورتنا قانقان بحالنا فلالاي قدمات طويلا بمحساب جيس أمبر ملك عمبر خلينا يحفتي فلفل كم صار له زخيل أمبر خجوان صوم زخيل نبعلهم كبالو عم زخيل ولا مغنيات كم زي كنا ريوم
ዝኸድሉ ሕዚ ድማ ብፍላይ ብናይ ባህሊ ቱሪዝም ብጣዕሚ ብዙሕ ፀብለልታ ዘለዋ ሃገር ኮይና ካብ ካልኦት ዓለማት እውን በሚልዮናት ዝኣኽሉ ወሓዝቲ በጻሕቲ ዓዲ ላፍቲ ዓዲ ውሕዙ ምዃኖም እዚኦም ንምርኣይ ማለት እዩ ከዚ ካብዚኦም ተዓዲ ካብቶም ማዕበልቲ ዝበሃሉ ሓሙሽተ ሃገራት ኣብኣቶም እትስራዕ ሃገር እያ ብፍላይ ዩናይትድ ስቴትስ ኦፍ ኣሜሪካ ቻይና ጀርመን ጃፓን ስዒባ ህንዲ እውን ኣብ ምዕባል ትርከብ ብጣዕሚ ዓብዪ ቁጠባ ዝሃነፀት ሃገር ምዃና ዝፍለጥ እዩ ብፍላይ ጂዲፒ እንተሪእና ኣብ ሰወዚ እዋን ካብ 2024 ከም ኣቆፃፅራ ኣውሮፓውያን ዝተወሰደ መፅናዕቲ ናብ 3.9 ትሪልዮን ዩኤስ ዶላር ዝበፅሐት ሃገር እያ ስለዚ እታ ሃገር እዚኣ ሕዚ ከይዳ ኣባል ጉጅለ 20 ኣብዘን ምዑላት ዝበሃላ ሃገራት እውን እያ መስረቲ ኣፍሪካ እውን ምሳና እውን ተሪኢኻ ዘለዋ ምትእስሳር ናይ ብሪክስ ሃገራት እውን መስራቲት ምዃና ዝፍለጥ እዩ እሞ ስለዚ ኢትዮጵያ እውን ካብዚ ብሰፊሑ ክትወስዶ ትኽእል ተመክሮ ልምዲ ከም ዘለዋ ምርኣይ ይከኣል እዩ ስለዚ ነፀላ ዛንታ ወይ ነፀላ ተረኽ ወይ ድማ ነፀላ ጽዋይ ዝበሃሉ ዝምቡዕ ያታ ወይ ጉጉይ ኣፈላላይ ተነፂልካ ንበይንኻ ንምኻድ ዝረብሕ እምበር ሓበራዊ ዝኾነ ሓቢርካ ንምዕባይ ሓቢርካ ንምንባር ወይ ድማ ሓቢርካ ንምቕጻል ዝረብሕ ከም ዘይኮነ ዘለው ብዝሃ ባህልን ቋንቋን ታሪካትን ድማ ንምዕባለኻ እምበር ንኣፈላላይካ ምክንያት ክኾኑ ከም ዘይግብኦም ዓብዪ መርኣያ ክውሰደሉ ዝኽእል ካብ ህንዲ ምርኣይ ንኽእል ኢና ሞኬ ልክዕ እዩ ብዙሕ ምባል ከምቲ ዝበልካዮ ማለት እዩ ብፍላይ ድማ ህንዲ ብርክስ ዝበለ ብሄር ብርክስ ዝበለ ተፈላለዩ ዓይነት እምነት እውን ዘለዋ ሃገር ከም ምዃና ዝፍለጥ እዩ ሂንዱን ቡድሂን ዝብል ዋና ዝፅውዕሉ ናይቲ ከባቢ ዋላ እንተኾነ ካልኦት ብርክስ ዝበሉ እምነታት እውን ከም ዘለው እዩ ዝፍለጥ ማለት እዩ ብፍላይ ድማ እቲ ኣብ ትሕቲ ባዕዲ ዝንገልጽካዮ ማለት እዩ ንኣብነት ንኣፍሪካ ካብ 15 ክፍለ ዘመን እስካብ 19 መጨረሻ ክፍለ ዘመን 20 ክፍለ ዘመን ዝነበሩ ዝነበረ ናይ ባዕዳዊ መግዛእትን ኢሉ እውን ምስ ናይ ናብ ህንዲ እውን ዝነበረ ናይ ብርዝሕ ዝበለ ዓመታት ዝነበረ መግዛእትን ኣፍሪካ ዝነበረ ከምኒ ናይ ቲምቡክቱ ከምኡ እውን ቤኒ ኪንግደም ናይ ኣክሱማዊት ኪንግደም እናበልና ብርክስ ዝበሉ ክንገልጽ ንኽእል ኢና ብፍላይ ድማ ኣብ ምዕራብ ኣፍሪካ ዝነበረ ሰፊሕ ዝበለ ናይ ኪንግደም ወይ ድማ ንግስነት ዝማዕበለ ባህሊ ዝማዕበለ ናይ ንግስነት ናይ ምሕደራ ዝነበረ ኩነታት እዩ እዚ በቲ ናይ ባዕዳዊ ምክንያት እናተበረዘ ዝመፀሉ ኩነታት እዩ ንዕዘብ ማለት እዩ ከም ትገልጽካዮ ህንዲ ግን ዋላ ንዘመናት ብርክት ዝበሉ ዓመታት ኣብ ትሕቲ ባዕዳዊ ናይ እንግሊዝ ዝፀንሐት እንተኾነት ኣጋጣሚ ኮይኑ እቲ ሕብረተሰብ ካብ ኣከዳድንኡ ካብ ማግኡ ካብ ናይ ቅዲ ናይ ሙዚቃ ደርፉ እውን ተይበረዘ ዘመናት ተሻገረ እኳ ዳኣስ ንካልኦት ዓለማት እውን ንካልኦት ሃገራት እውን ከካፍል ዝኽኣለ እዩ ማለት እዩ ብፍላይ ድማ ቅድሚ 20-30 ዓመታት ዝነበሩ ብህንዲ ዝድረፉ ደርፍታት ብዓለም ደረጃ ናብ ዝለዓለ ደረጃ በፂሖም ዝነበሩ ምዃኑ ኢና ንዕዘብ ማለት እዩ ከምኒ ናይ ማዘር ኢንዲያ ናይ ኩቺ ዝበሃሉ ዓይነት ደርፍታት ኣብ ኩልና ንዕዘቦም እዩ ከም ቦሊውድ ዝበሉ ናይ ፊልም ኢንዳስትሪ እውን ዝለዓለ ደረጃ ዝበፅሐሉ ኩነታት ኢና ንዕዘብ ማለት እዩ ነዚ ግን ነቲ ዝነበረ ድማ ብዝበለፀ ጠናኺሩ ንክኸይድ ካብ መንጎ ዝጠቐሙ መራሕቲ እውን ወሰንቲ ምዃኖም ምርዳእ ይከኣል ማለት እዩ ንኣብነት ከም ማህተመ ጋንዲ ናይ ዓለም ናይ ሰላም ብሉፅ ካብ መንጎ ዝኾኑ ሰባት ተባሂሎም ካብ መንጎ ዝጥቀሱን ናይ ሰላማዊ ቃልሲ ኣምር ወይ ድማ ተምሳሌት ገይሮም ዝወሰዱ ምዃኖም ኢና ንርኢ ማለት እዩ ከምኒ ጃምናላል ባጃጅ እውን ናይ ባዕሉ እሱ እውን ሓቢሩ ማዕሩ ምስ ማህተመ ጋንዲ ዓርኪ ናይ መቃልስቲ ዝነበሩ ምዃኖም ኢና ድሕሪት ርኢ ተለና ማለት እዩ ሕዚ ባጃጅ ኣብ ሕድሕድ ሰፈር ኣብ መላእ ኢትዮጵያ ኣብ ኣፍሪካ ኣብ ዓለም ኣብ ሕድሕድ ገዛ ዝኣተወት እያ ግን በቲ ናይ ተቃላሳይ ሽም መፀውዒ ዝተሰየመትን ዋላት ሰብኣይ እቲ መስራቲ ብሂወት ይሃሉ እቲ ፍርያት ግን ዘመን ተሻጋሪ ዓለም እውን ናብ መፀውዒ ዝኾነሉ ኩነታት ኢና ንዕዘብ ማለት እዩ ከም ታታ እውን ብደረጃ ዓለም ናይ መፀውዒ ዝኾኑ ኮይና ኢና ንርኢ ማለት እዩ ከም ኣብነት እየ ዝገልጽ ዘለኹ እምበር ብትክት ዝበሉ ብደረጃ ሃገር ጥራይት ይኾንስ
بدرجة عالم كصوع زخلو هند منيا زبل زقلصو فرياتات زفريات اللغونتاتنا نعزب مالتي زيد ما زخون المغنيات تايو بتزولنا يو مكففال زي مهلاو عاب فلالاي حدنت عاب تفلال لي امنت ناب خلتش حزا اكل بهر ولا انتهالو خلتش حزا اكل بهر ككم بهلو ككم كوابيو ككم اتحساسبو جن هند زبل امر تشكيمهم زنقاسقسلو اب بعالم درجه ون صنت فطرت مهرات ون زفطر لخنتاتنا نعزب مالتي سلازي كمتي زغلصنايو اب امنه تحساسبا او قانقا اب رايا اب دليت اب عالم لاهاوي رؤيه نامنت كمتي زغلصنايو حزي بخلته مسمر وي دما بخلت عنكيل نريا مالتيو نامنه تبدي غجل عسراون صعنت فطاريت مخانا نريا بريكس زبهال ايثيوبيا ون قرواوان زتحاوستلو محبر وي دما ناي قطبابي وداب محبر ون صعنت فطارنتا مخانو نعزب مالتي سلازي صعنت فطارنتا بدرجه هاجر طرايت يونس بدرجه عالم ون كندي زاكل سفح زبل مخانو امنغو خلتيوم ودابتات عالم صعنت فطارنتا مرداي كال مالتي بنغداو سرحت اندحرينا ون مس تفللي كفالات هاجرات عالم ون حبيرات سرح مخانا بس هاجرنا ون بركس ولو كومبانياتات اب ايثيوبيا اتيم سرحتهم ناسرحو تحبراو تطقامنتن ماخل زغبر مخان يمرداء زكال مالتي سلازي كابزي كافندي كم تقدم زغلص كايتا اينا نرداء نخل اب فلالاي مننت جن حدنت زبل نرداء مالتي جراند ناريشن ويدما جراند تزلعله إنا أقدمه سرحة سرح مالتيو نابز سينجل ناريشن ويدما ناب نسأله خنر مسألة جن حد وتز عسلو أنا النت زعسلو خووني خيل مالتيو سلازي أنا النت ويدما كواوية ويدما ناتي كوابي ناتي سب ناتي زبلص اي زبل تحسسبا ندحر مصينا جن تي عبي سئلي تعبي سئلنا انت كم هاجر كنحسب كلنا هاجرنت رسعنا اكوابينا تصميدنا نقمطلنا مالتي اكواب ندحر تصميدنا دما تي بعبي مسلين امنت نبلما حدا فابريكا خمني جامنا الباجاج وي دما كمنتاتا عينت علم لخ بنتريت غيرنا خناتو ناتغبئنا جن يقردون بهاجر درجة خنحسبس كبابي طراي ندحر مسرت غيرنا نحسب كوينا تي حزنايو نقرب ناب عداغا بوس وسن كوينو يخون مالتي سلازي بزي عبي وي دما جراند عينه التحساسب حزنا ندحر مصينا جن كم هاجر مصوعي يخون مالتي سلازي اب هاجراوي مسرت غيرنا وي دما كم هاجر غيرنا خننقاسقس كلنا جن تي مسلناون يعبي تي التحساسبنا ون يعبي تي تربحنتنا ون ان عبي يخيد مالتي سلازي بحفشا خرأتلو كما هندي كم امنت جلص نمبر كالوت بركس ولا عدتاتون مغلاصي كالي مالتي خنلعل كلنا مبغسينا خنلعل كلو كم هاجر كوينا خنحسب كلنا تهلونا كبري زهلونا اتحساسبا زهلونا راي زلعله خوينو كاب هاجر حالفو بعلم درجاون تي زلنا عقمن تربحنتن تصوعنتون ناسفحي خيد مالك الفش صبوا الله مكي من الوقت تي اتاخخا بزانتا ويم تاريخ ويم دما صوانا لنا نغلصو عادتي زي كما هاجراوي تاريخ ويم اتاخخابي تاريخ تغير يوسد تاي مالتيو كاب ولقاوي ويم كاب كباو نتحاسبكا وصيخا بسفيحو حبراوي علامه كليكا يخلي كم هاجر كم حزبي حبراوي شتو كليكا يخلي حبراوي راي ون يلك حبراوي مردع تفطر زي ناشونال كونسنسس زبال مالتي هذا مودات دما حبراوي روحخا بحبار زرغاغصلو كيدي فطر مالتي سلازي زي حبراوي تاريخ وي متاخخ تاريخ زبال زلو ربحه بمرايو او كعسل اللو زبالون ننوعلم زدغاغفو حزبي زفطرلو اندحر حبراوي تاريخ وي حبراوي زخونه ناريشن فطيركا ناريتيف استفطيركا حزبتات ننوعلم كاب زنورم غدات ويم نصلا صقم كامراي اتحبراوي زعبيه ويم زغزف نخليهم ماخل زغبر نخليهم هتقم زخل نجر حيزهم زخدو اليوم تاخخيهم عب هاجر كفطرو زخلو اتحساسباتات ون زحنصل اليوم ناب حدا زوحزو نابنت رواتات انترينا بزحات رواتات تاخاقيوم يوم حدا عوي روا ويم حدا عوي وحج
ክፈጥሩ ዝኽእሉ ስለዚ እዚኣቶም እቶም ርባታት ኩሎም ዝተፈላለዩ ሕብሪ ሓዲኡ ባዓኸል ሓዲኡ ሕፃ ሓዲኡ ዋልካ ሒዞም ክመፁ ይኽእሉ እዮም ኣብ ሓደ ተሓዋውሱ ተለው ግን ካሊእ ሕብሪ ፈጢሮም እዮም ዝጓዓዙ ግን እዚ ምስ ፈጠሩ ከዓ ሓደ ጉልበት ይህቦም ዓቕሚ ይህልዎም ካልኣይ ድማ ካሊእ መልክዕ ካሊእ ፅባቐ እዩ እምበር ሓዲኡ ብዙይ ዝመፀ ወይ ሕፃ ቀይሕ ሒዙ ዝመፀ ወይ ዋልካ ሒዙ ዝመፀ ወይ ባዓኸል ሒዙ ዝመፀ ዓይነት ውሕጃት እንድሕር ንምትሕውዋስ ኣይተሓዋወሱን እዚኦም ንተፈላለዩ መልክዒ ዘለዎም እንድሕር ተትበሃል ነይሩ ኩሊኦም ኣብ ማእኸል ዝቐርዩ ኣብቲ ክበፅሕዎ ዝኽእሉ እውን ክበፅሑ ዘይኽእሉ ዓብዪ ውሕጅ እውን ዓብዪ ሩባ እውን ክፈጥሩሉ ዘይኽእሉ ኣጋጣሚ እዩ ዘሎ ስለዚ ሃገር እውን ክትህነፅ ተኮይና ህዝብታት ነናይ ባዕሎም መልክዕ ነናይ ባዕሎም ባህሊ ነናይ ባዕሎም ቋንቋ ነናይ ባዕሎም ድሌታት ክህልዎም ይኽእል እዮም ግን እዚኣቶም ኣብ ሃገራዊ ረብሓ ንምስላፍ ወይ ኣብ ሃገር ረብሓ ንምርባብ ድማ ንባዕሉ ዝኽእል ዓብዪ እጃም ከወርክቱ ይኽእል እዮም ስለዚ ኣተኣኻኻቢ ዛንታ ሓበራዊ ተሓሳስባ ሓበራዊ ተሳትፎ ሓበራዊ ውፅኢት ህዝብታት እውን ብሃገር ብርኪ ዝግለፀሉ ኩነታት እዩ ምርኣይ ዝከኣል ሓበራዊ ሃገር ክበሃል ከሎ ሓበራዊ ምዕባለ ክበሃል ከሎ ሓበራዊ ፅባሕ ክበሃል ከሎ ሓበራዊ ወለዶ ክበሃል ከሎ እዚ ሓበራዊ መጻኢ ክበሃል ከሎ ድማ እቲ ሃገር ብኸይዲ ካብ ውሉድ ናብ ወለዶ እዚ እናተሃነፀ እንድሕር ዝኸይድ ኮይኑ ናይቲ ሃገር ምዕባለ ንምርግጋፅ እዚ ዓብዪ ብፅሒት ዘለዎ እዩ እቲ ግራንድ ናሬቲቭ ወይ ግራንድ ናሬሽን እናበልና ዝገለፅናዮ ተኣኻኻቢ ወይ ድማ ሓቋፋይ ዝኾነ ዛንታ ፅዋ ተረኽ እናበልና ክንገልፆ ንኽእል ማለት እዩ ካብዚ ወፂና ብካሊእ ብተቃራኒኡ እዚ ናይ ነፀላ ዛንታ ግና ሓደ ዓቕሚ ናይቲ ማሕበረሰብ ወይ ናይቲ ህዝቢ ኣብ ሓንቲ ሃገር ዘሎ ነናይ ባዕሉ ብተናፀል ኣነ እየ ጀግና ክብል ይኽእል እዩ ሓደ ኣነ እየ ታሪክ ዘለኒ ኣነ እየ ተፈጥሯዊ ሃፍቲ ዘለኒ ኣነ እየ ኣብዚ ሃገረ ምህናፅ ታሪክ ዝነበረኒ ወይ ኣነ እየ ብዝብል ንባዕልኻ ብዝበታትን ዓቕምኻ ብዘዳኽም መልክዑ እንድሕር ዝኽየድ ኮይኑ ሓደ ንዓኣቶም እውን ነቶም ከምዚ ዝተፈላለዩ እውን ዝረብሕ ነገር ኣይኮነን ከይዱ ከይዱ ንባዕሎም እውን ናብ ጎንፀ እትዩ ንባዕሎም ኣብ ሕብረት ዝበታትን ተሰማዕነትና ዝዓዲ እውን ንድሕሪት ዝጎትት ንድሕሪት ዝመልስ ከም ትልበልካዮ ናይዚ ሃገር ላንድ ኦፍ ኦሪጂን እያ ትበሃል ከዚ ኢትዮጵያ ብቱሪዝም ተሪኢኻ እያ ብተፈጥሮ ዘለዋ ናይ እዞም 12-13 ዋርሕ ገፀ በረከታት ኣይኮነ እንደን ኢትዮጵያ ንኣፍሪካ ንዓለም እውን ክተርፍ ዝኽእል ብዙሕ ሃፍቲ ዘለዋ እዩ ግን እዞም ሃፍትታት እዚኣቶም መውፅያ ኣብ ዓለም እውን ክትፍለጠሎም ኣብ ዓለም እውን ክትገንን ዘኽእልዋ ግን እዞም ግራንድ ናሬሽን እናተፈጠሩን እናዓንበቡን እናሰፍሑን ክኸዱ ከለው እዮም እምበር እዚ ናይ ነፀላ ዛንታ እንድሕር ሒዝካ ከድካ እዚኣቶም እውን ክትርብሐሎም ዘይትኽእል እኳ ዳኣስ ንምጥፍፋእኻ ንምፍልላይኻ ሓይንኻ ንምንኣስ ንምትሓት ልዑል እጃም ዘለዎ እዩ ነፀላ ተረኽ ማለት እዩ ስለዚ ነፀላ ዛንታ ጎንፅን ቅልውላውን ከም ዝወልድ ፍሉጥ እዩ ምክንያቱ ምከኣል እውን የምፅን ኣነ ጥራሕ እዩ ኣነ እየ ዝበሃል ተኮይኑ ንናይ ባዕልካ ዘለካ ገፀ በረከት ከዚ ተሪኢኻ ብኢትዮጵያ ብኣርባዕቲኡ ሸነኽ ንናይ ባዕሉ ዝኾነ መልክዓት ኣለዎ እዞም መልክዓት እዚኣቶም ኣብ ኢትዮጵያ ዓብዪ ዓቕሚ ዓብዪ ሃፍቲ እዮም ዝፈጥሩ እንድሕር ተፈላለዮም ግን ብዝተፈላለየ መልክዕ እዩ ንኣብነት ኣብ ሓደ ከባቢስ ሓደ ናይ ፍራፍረ ኦም ጥራሕ እንድሕር ሃልዩ እዚ ሰብ ብተደጋጋሚ እዚ ትርኢ ተሎ እዚ ትምገብ ተሎ ወይ እዚ ትበልዕ ተሎ እዚ ትጨኖ ተሎ ተኾን ክስልችዮ ክፀልኦ ይኽእል እዩ ዝተፈላለዩ ዓይነታት ፍራፍረ እንድሕር ሃልዮም ግን ካብቶም ፍራፍረ ዝተፈላለዩ መዓዛ ጨና እውን ከሎ ይኽእል ብትሓልፍ ተሎ ዝምገበሉ እውን ናይ ኒውትሪሽን ወይ ናይ ስነ መዓዛ ንሰብነትካ እውን ጠቃሚ ዝኾነ ስለ ዝርከቦ እዚ ጠቃሚ እዩ ስለዚ ምብዛሕኻ ዝተፈላለዩ ባህሊ ብዝሃ ቋንቋ ብዝሃ ታሪክ ምህላይ ሃፍቲ ዳ እምበር ንመፈላለይኻ ምክንያት ክኾን ከም ዘይኽእል መረጋገፂ እዩ ስለዚ ነፀላ ተረኽ ሓደ ምፍልላይ ምቕናስ ከይዱ ከይዱ ድማ ምጥፍፋዕ ከም ዝወልድ ካብ ታሪክና እውን ዝረአናዮ ካልኦት ዓለማት እውን ሕዚ እውን ተኾነ እናቐፀለ ዘሎ ክረአ ዝኽእል ርኢኻ ክምስከረሉ ዝኽእል ምዃኑ ምርጋፅ የድሊ ምናልባት ኣብዚ መክልቲ ውስጥ ተሃሊካ ወስኽሞ ናብቲ ቀፃላይ ዛዕባና ንምሕላፍ ምንታይ ከምቲ ብስፍሕ ዝበለ እናገለፅካዮ ዝፀናሕካ ኢትዮጵያ ብርክት ዝበሉ ሓድድ ዝገብሩ ኣብ ታሪኻ ዝሓለፈትሉን ዝተሰባሰቡሉን ኩነታት ኢና ንዕዘብ መብዛሕትኡ ኣብ ምናልባት ምስ ናይ ኩናት ከዛመድ ይኽእል እዩ ክዛይድ ይኽእል እዩ ካብቶም ብርክት ዝበሉ ማለት እዩ ንኣብነት ናይ
ኩናት ዓድዋ ከም ናይ ኣፍሪካ እውን ናይ ጸለምቲ እውን ከም ኣይከን ኮይኑ ወይ ድማ መቃለሲ ስልቲ ኮይኑ ካብዚ ዘቃልስን ኩርዓትን ኢልና ንገልጽልን ማለት እዩ 1888 ለካቲት 23 ዝተኻየደ ሓደ ናይ ኢትዮጵያውያን መግለጺ ክኸውን እንከሎ ብፍላይ ድማ ድሕሪ ናይዚ ስዒቡ ኢሉ እውን ኣብ ናይ አንጻር ናይ ባዕዳውያን ኩናት እውን ዝግበር ዝነበረ በአፍሪካ ደረጃ ኢሉ እውን ናይ ጸለምቲ ናይ ነጻነት ዘመን እውን ከም ኣይከን ኮይኑ ዘቃለሰ እዩ ምርዳእ ዝከኣል ንኣብነት ድሕሪ 1920ታት ንድሓር ዘሎ ከም ናይ መቃለሲ ብርክስ ዝበሉ ውልቀ ሰባት እውን ዝግለጹ ብደረጃ ዓለም እውን ከም ማርክስ ጋርቪ ዝበሉ ኩማን ኩርማ ወዘተ ክንገልጾም ንኽእል ሓደ ናይ መቃለሲ ናይ ኢትዮጵያኒዝም ዝብል ኣተሓሳስባ ፓን አፍሪካኒዝም ዝብል ዝነበረ ማለት እዩ ንዚ ስዒቡ ድማ ቀለማት ናይ ኢትዮጵያ ሰለስተ ቀለማት ዘን ከም ሓደ ስልት ገይረን ዝተጠቀማሉ ኩነታት ኢና ንዕዘብ ማለት እዩ እቲ ናይ ኢትዮጵያ ሰለስቲአን መስመር ኣግድም ክኾናን ከለዋ ተን ካልኦት ሃገራት ንኣብነት ማሊ ጋና ቤኒን ካሜሩን ካልኦት ዓድታትን ድማ 15 ሃገራት በአፍሪካ ደረጃ ናይ ኢትዮጵያ ቀለም ሰንደቅ ዓላማ ወይ ድማ ባንዴራ ናይ ኣይከን ገይረን ብዝተፈላለዩ ኣቀማምጣ ናይቲ ሰንደቀን ገይረን ዝጥቀማሉ ኩነታት ኢና ንርኢ ማለት እዩ ስለዚ ሓደ ናይ መቃለሲ ስልቲ ከም ዘለና ምርኣይ ካል ማለት እዩ ካልኣይ ድማ ናይ ካራማራ እውን 1969 እውን ዝነበረ ኩነታት እውን ናይ ዝባድበረ ወይ ድማ ናይ ሶማሊያ ዝነበረ ወራሪ መብዛሕትኡ ከባቢታት ምብራቅ ኢትዮጵያ ክቋጻጸር ከሎ ነዚ ስዒቡ ካብ ዝተፈላለዩ ከባቢታት ጻውዒት ምስተገበረ ሃገረ ኢሉ ናብ ኣብ ትሕቲ ጽላል ኢትዮጵያ ዝብል መጸውዒ ዝተቃለሰሉን ሃገሩን ሓራ ዝገብረሉ ኩነታትን ኢና ንዕዘብ ማለት እዩ ከምኡ እውን ናይ 1928 1933 ዝነበረ ናይ 5 ዓመት ናይ ቃልሲ እዋን እውን ስዒቡ በብኸባቢኡ ኩሉ ዋላ ን5 ዓመት ኢትዮጵያ ብዝተፈላለዩ ከባቢታት ጥልያን እንተመጸ ድሕሪ 4 ዓመት ናይ 1988 ስዒቡ ዝነበረ ድሕሪ 4 ዓመት حنا نمفداي ولا تمصتي حربኝነት ኢትዮጵያውነት መንፈስ ግን ኣብ ሓደ ምንም ነቅዝ የበለከም ዝነበረ ወላ ናይ አጽዋር ሚዛን ተወሲዱ ተነበረት ህዝብ ግን በብኸባቢው ኩናት ዝካየደሉ መንዋሩ ንዕዘብ ማለት እዩ ሙሉእውን ዘይፈረሰ ጀነራል ሙልጌታ ዝበሃል ናይ ብላክ ላይን አርሚ ወይ ድማ ጥቁር አንበሳ ሰራዊት እናተባለ ጽዋዕ ድሕሪ ናይ ማይጨው ናይ 1928 ዝነበረ ሓይሊ ሚዛን ናብ ጥልያን መስከደ ካብ ማይጨው ከባቢታት ናብ ምዕራብ ኢትዮጵያ ብጎጃም ብወለጋ ሒዝካ በመብዛሕቱ ምዕራብ ኢትዮጵያ ን5 ዓመት ድሕሪ ቃልሲ ምክያድ ኢትዮጵያ ድሕሪ 1933 ነጻ መስወጸት ነዚ መዘከርታ ተባሂሉ ድማ ቅድሚ ሕዚ እውን ከም ዝገለጽናዮ ጥቁር አንበሳ ዝበሃል ሆስፒታል ሓደ ዝገብር መዘከርታ ነቲ ጅግንነቱ ተባሂሉ ናይ ሓደ መሰባሰቡ ኮይኑ ዝተሰርሐሉ ብህዝቢ ተዋጽዩ ዝተሰርሐሉ ኩነታት ታሪኽ ይነግረና ማለት እዩ ናይ ቀረባ ታሪኽ ንሕና ሕዚ ዘለና የወለደ ድማ ቅድሚ 15 ዓመት ዝተጀመረ 2017 ናይ መጨረሻ መዛዘሚ ጳጉሜን 4 ንምርቃት ዝበቕሐ ድማ ኩሉ ሓደ ዓይነት ኣተሓሳስባ ሒዙ ዝተጓዓዘሉን ናብ መወዳእታ ፍጻሜ ዘብጽሕሉን ኩነታት ኢና ንዕዘብ ስለዚ ብሓፈሻ ክርአ ተሎ እቲ ከይዲ ልምደሎ እዩ ናብ ኢትዮጵያ እቲ ናይ ቅድም ናብ ህንዲ ዘሎ ልምዲ ወሰድና እምበር ኢትዮጵያ እውን ንባዕላ ተሪፋ ንኻልኦት አፍሪካውያን ሃገራትን ንኻልኦት ጸለምቲ ዓድታት እውን ከም መርአያ ኮይና ዘገልገልናሉ ኩነታት ኢና ዘለና እሞ እቲ ልምዱ ተዓቕሙ ኣለና እዩ ማለት እዩ ጽቡቕ ምናልባት ኣብቲ መወዳእታ ዝገለጽካ ብፍላይ ኢትዮጵያውያን ካብ ታሪክ ኣብዚ ናይ ኩናት ታሪካት ብፍላይ ባዕዳዊ መግዛእቲ እንተሪእና ብዙሓት ዓውደ ኩናታት ተኻይደ ምስ ባዕዳዊ መግዛእቲ ይግዛእን ብዝብል ስለዚ ኢትዮጵያውያን ዋላ ናይ ውሽጣዊ ዓድነት ናይ ውሽጣዊ ጸገማት ንንባዕሎም ምኩር ንባዕሎም ዘይምጥዓም ተሃሎ ኣብ ሃገር ልዕላውነት ሃገር ካሕሊፍካን ዘይምሃብ ንባዕዳዊ ገዛእቲ ንግዛእን ናይ ምባል ልምዲ ዝነበረ እዩ እዚ ብምዃኑ እውን ኢትዮጵያ ካብቶም ብባዕዳ መግዛእቲ ዘይተገዘአት ሃገር ኮይና ንክትጸንሕ ገይርዋ እዩ ብዙሓት ናይ ኩናት ታሪካት ነልዕል ንኽእል ኢና ዓወት
ኩናት ዓድዋ ሓደ ዝረአ ኩሉ ግዜ ኣብነት እውን ተገይሩ ዝቁፀር እዩ ብድሕሪኡ እውን ናይ ኩናት ኢትዮ ኤርትራ እውን ናይ ቀረባ ግዜ ተዘክሮ ናይ እብናት ንዓድሙ እውን ንፈልጦ ማለት እዩ ስለዚ ኢትዮጵያውያን እንድሕር ሓቢሮም ወይም ድማ ህዝብታት ዝሃገር እንድሕር ሓቢሮም ምንም ንድሕሪት ክምልሶም ዘይኽእል ዝደለይዎ ነገር ክዕውቱ ዝኽእሉ ምዃኖም መረጋገፂ እዚ ድማ ክፈጥሮ ዝኽእል እቲ ናይ ግራንድ ናሬሽን ንብሎ እዩ ናይ ቀረባ ግዜ ናይ ልምዓት ተዘክሮ ወይ ምንሪኦ ድማ እቲ ዓብዪ ግድብ ህዳሴ ኢትዮጵያ ንብሎ እዩ ዓብዪ ግድብ ህዳሴ ኢትዮጵያ ካብ መሰረቱ ጀሚሩ ክሳብ ፍጻሚኡ ህዝቢ ብዕቱብ ዝከታተሎ ዝነበረ ናይ ባዕሉ ዓሸራ ልዕልወሉ ዝነበረ ኩነታት ፈተናታት ኣብ ዘጋጥሙ ድማ ኣብ ጎኒ እቲ ግድብ ጠጠው ዝብለሉ ዝነበረ ምዃኑ ዝፍለጥ እዩ ስለዚ እዚ ዓብዪ ግድብ ህዳሴ ኢትዮጵያ ናይ ኩሎም ህዝብታት ኢትዮጵያ ዓሸራ ዝዓረፈሉ ወይ ማእሰር ዝዓረፍሉ ናይ ልምዓት ተምሳሌት ተገይሩ ዝውሰድ እዩ ስለዚ እዚ ሓበራዊ ፕሮጀክት እዩ ሓበራዊ ዓወት ድማ ሓበራዊ ልምዓት ድማ ሽቱ ዝዓወተሉ ፕሮጀክት ጌርና ምውሳድ ንኽእል ኢና ሞኬ ከምቲ ዝገለጽካዮ ናብቲ ካልኣዋይ ዛዕባና ክንሰግር ከለና ልምዓት ኮሪደር ገጠር ዝምልከት እዩ ምናልባት ቅድም ክብል ብልምዓት ኮሪደር ኣብዛ ሃገር ወይም ድማ ኣብቶም ዓበይቲ ከተማታት ብፍላይ ከተማ አዲስ አበባ ክጅምር ከሎ ዝነበረ ምስሊ ንፈልጦ ኢና ከተማ ንምዃና ሽም ከተማ ጥራሕ ተዘይኮይኑ ብዙሓት ዝጎድልዎ ነገራት ከም ዝነበሩ ንፈልጥ ኢና ኩላትና ማለት እዩ ብፍላይ ኣብ መንገድታት ብፍላይ ኣብ ናይ መዘናግዕታት ኣብ ናይ ፅሬት ከተማ ፅሬት መንገድታት ከባብታት ዝነበሩ ግድፈታት ወይም ዝነበሩ ፀገማት እዚኦም ንምእራም ዝተኸየደ ርሕቀት መምሃራይ ብዝኾነ መልክዑ ዝተዛዘሙ ብዙር እናተኻየዱ ዝፀንሑ ናይ ኮሪደር ልምዓታት ናይ ከተማ ዝፍለጥ እዩ ብፍላይ ናይ እግረኛን ናይ ተሽከርካሪን ናይ እግረኛን ናይ ብስክሌታን እናተባሃለ ብፍላይ ናይ ተሽከርካሪ መንገድታት ድማ ብጣዕሚ ፀበብትን ብጣዕሚ መፀገምትን ብምንባሮም ድማ ንሓደጋ ዘቃልዑ ምንባሮም ዝከር እዩ እዚ ብዝፈትሕ መልክዑ ዝተኸየደሉ ኩነታት ከም ዘሎ እቲ ኮሪደር ልምዓት ብዙሓት ከም ዝፈትሖም ኣብቶም ዝበፅሖም ከባብታት ብዙሕ ፀገማት ናይ ከተማነት ናብ ዘመናዊ ከተማ ዝቐየረ ምዃኑ ዝፍለጥ እዩ ብፍላይ መዘናግዕታት መዕረፊ መፃወቲ ህፃውንቲ እናተወሰኸሉ ትኸርተለ ድማ እንታ ከተማ ፅባቐ እውን ብፍላይ ንበፃሕቲ እውን ናይ ውሽጢ ዓድን ናይ ደገን በፃሕቲ ዓዲ ድማ ዓብዪ እጃም እናበርከተ ዝርከብ እዩ ስለዚ ኮሪደር ልምዓት ክበሃል ከሎ ሓምለዋይ ከባቢ ብምፍጣር ናይ ተሽከርከርቲ ወይ ናይ መኪና መዕረፊ ዘይነበሮም ከባብታት መዕረፊ ንክህሊ ፀበብቲ ዝነበሩ መንገድታት ንክሰፍሑ ጠጠው መበሊ መኪናታት ወይም ድማ መዕረፊ ሰብ እውን ዘይነበሮም እዚ እውን ኣማሊኡ ንክስራሕ ብፍላይ ኣብ ዓይነ ምድሪ ዝኣመሰሉ መንገድታት ኣብ በብመንገድታቱ ተጓዓዛይ ዕሪፉ ወይም ድማ ኣግሊሱ ክጥቀመሎም ዝኽእል ክዕርፈሎም ዝኽእል ከባብታት ኣብ ምስራሕ ናይ ኮሪደር ልምዓት እጃም ብጣዕሚ ዕዙዝ ምንባሩ ዝዝከር እዩ ሕዚ ድማ ኣብቲ ቀረባ ግዜ መኮይ ከምቲ ንዝክሮ እዚ ኣብ ከተማ ብዙሕ ፀገማት ዝፈትሐ ኮሪደር ልምዓት ናብ ፅቡቕ ተመክሮ ወይም ፅቡቕ ልምዲ ተታሒዙ ናብ ገጠር ገፁ ከይዱ ምህላዩ ናይ ቀረባ ግዜ ተዘክሮና እዩ ብፍላይ ዝተጨናንቑ ከባብታት ብፍላይ ዘተንፈሰ መልክዕ ዘመናዊ ከተማ ዘትሕዘ ናይ ከተማ ኮሪደር ልምዓት ከዚ ናብ ገጠራት ከይዶም ኣብ ገጠር ድማ ንዓይንኻ ደስ ብዝብል ብዘብህግ መልክዑ ናይ ኮሪደር ልምዓት ጅማሮታት ከም ዘሎን ምርኣይ ክኢልና ኣለና ናይ ቀረባ ግዜ ጠቅላይ ሚኒስተር ዶክተር ኣብይ ኣሕመድ ኣብ ማእኸላይ ኢትዮጵያ ከባብታት ከይዶም ኣብ ሃለባ ኣብ ከምባታ ጠምባሮ ኣብ ስልጤ ኣብ ሃዲያ ከባብታት ናይ ኮሪደር ልምዓት ብፍላይ ኣብቲ ገጠራት ድማ ዘመናዊ ዝኾነ ናይ መነባብራ ስልቲ ወይ ነባብራ ሜላ ተኸቲሉ እቲ ህዝቢ ናይ እንስሳቱን ናይ ባዕሉን መንበሪ ዝተፈለየ ሽቃቅ ወይም ድማ ዓይነ ምድሪ ዝጥቀመሉ ቦታ ዝተፈለየ ብፍላይ መብራህቲ ዘይነበሮም ከባብታት ድማ ብባዮጋዝን ብሶላርን ንምጥቃም ቶም ገዛ እውን ብዘመናዊ መልክዕ ኣሰራርሓ እቲ ህዝቢ ንምንባር ብዝመጥን መልክዑ ወይም ድማ ብዝምቹ መልክዑ ዝተሰርሑ መንበሪ ኣባይቲ ዝረአናሉ ኩነታት ኣሎ ብፍላይ ምስቲ ገጠር ምዃኑ ድማ ቶም ከባብታት ሰፋሕቲ እዮም ናይ ሕርሻ ቦታት እውን ኣለዉ ሓምሊ ገደና እውን ኣብ ድሕሪ ገዝኦም ተኺሎምስ ዘሪኦምስ ኣብቂሎምስ ዝጥቀሙሉ ኩነታት ከም ዘሎ ስለዚ እቲ ናይ ገጠር ናይ ነባብራ ሜላ ናብ ዘመናውነት ወይም ድማ ናብ ከተማነት እናተሸጋገረ ዝኸደሉ መልክዕ ዝተጀመረሉ ምዃኑ ንምዕዛብ ክኢልና ኣለና ኣብዚ ዝሓለፈ ከም ዝረአናዮ ፅቡቅ ከምቲ ዝገለጽካዮ ናይ ብፍላይ ድማ ምስ
ኮሪደርን ከም ድማ ገበታን ሃገርን ተባሂሎም ዝህነጹ ዘለው ብጣዕሚ ሓድሽቲ ተሓሳስባታት ከምኡውን ሰብ ተኮር ዝብል ተሓሳስባታት ኣብ ዝቀረበ እዋን ዝመፀ ሓሳባት ብጣዕሚ ከተማ ብጣዕሚ ከም ንሪኦ ብፍላይ ድማ ካብዚ እንነብረሉ አዲስ ኣበባ እንድሕሪና ከም ትዝገለጽካዮ ብጣዕሚ ሰፊሕ ዝበሉ ሓድሽቲ ተሓሳስባታት ሓድሽቲ ናይ ከተማ ናይ ጽሬት ከምኡውን ምስትዕና ናይ ቱሪዝም መባጽሓት ሓድሽቲ ፈልስታት እውን ዝትከልሉ ምስ ናይ ኢኮ ቱሪዝም ዝምልከቱን ብርክት ዝበሉ ረብሓታት ከም ዘለዎ ኣብ ዝተፈላለዩ እዋናት እውን ተኸታተልትና እናገለጽና ጸኒሕና ኢና ሕዚ ድማ ከምቲ ዝገለጽካዮ ሓድሽ ተሓሳስባ ኣብ ከባቢታት ገጸር ተኣታትየሎ ማለት እዩ ምክንያቱ ኩለን ብሓባር ከተማን ገጸርን እቲ ዘሎ ዕብየቱም ብወሰናይ መልክዑ ተቋዳሲ ምዃን ኣድላይ ይኸውን ዋላ እውን ተፈጥራዊ ባህሪ ናይ ከተማን ናይ ገጠርን ንወይኑ ተፈጥራዊ ባህሪ እንተሃለዎ ኮይኑ ግን ቶም መሰረታዊ ክበሃሉ ዝኽእሉ ናይ ደቂ ሰባት ናይ ኣነባብራ ከይዲ ግን ተቋዳሲ ምዃን ኣድላይ ይኸውን ማለት እዩ እዚ ከምቲ ቅድም ዝገለጽካዮ ዘመናዊ ኣተሓሳስባ ወይ ድማ ሓድሽ ኣተሓሳስባ ምትእትታው የድሊ ማለት እዩ ካብ መንጎቶም ሓድሽ ኣተሓሳስባ እዩ ንኣብነት ናይ ጥዕና ኣተሓዛ እንታይ ዓይነት እዩ ንኣብነት ከም ተቀድም ዝገለጽካዮ ናይ ዓይነ ምድሪ ወይ ድማ ሽቃቅ ዝበሃል ዓይነት ክለምድ ከም ዘለዎ ብሃበ ተረክበ እንታይ ኮነስ ብኸምዚ ዓይነት ክኸውን ከም ዘለዎ ከምኡውን ሓድሽቲ ኣብ ሓምሊ ገደና እውን ከመይ ክጥቀም ከለዎ ከም ዘለዎ ጥራይ ናይ ክረምቲ ተጸቢኻ ኣሕምልቲ ምጥቃም እንተይኮነስ ምስ ናይ ሓጋይ እውን ተወሰነ ዋላ ልምዲ ተሃለወ ኮይኑ ግን ኣብ ሩዋታት ከይድካ ምትካል እምበር ኣብ ሕምልቲ ገደና ዝበሃሉ ብዙሕ ተለመደ ከም ዘይነበረ ኮይኑ ግን ብትሕዚ ዝመጽ ዘሎ ተሓሳስባ ግን ዝግበር ዘሎ ብመንግስቲ ተሓጊዙ ጽቡቕ ኣካይዳ እናተኸየደ ከም ዘሎ እዩ ምርዳእ ዝከኣል ማለት እዩ ምስ ናይ ጽሬት ከባቢ ንባዕሉ ምስ ዝበልናዮ ጥዕና ንምሕላው እንድሕር ኮይኑ ጽሬት ክሕለ ኣለዎ ጽሬት ክሕለ ተኮይኑ ድማ ንኣብነት እቲ ናይ ኤሌክትሪፊኬሽን ገጠር ኤሌክትሪፊኬሽን ዝበሃል ተሓሳስባ ዝመፀ እዚ ናፍቲ ምስ ናይ ኤሌክትሪክ ምዝርጋሕተ ይኮነስ ምስ ናይ ሶላር ገይርካ ብናይ ባዕልኻ ከባቢ እቲ ወሃሃደሉን ኢሉ እውን ንኣብነት ቴሌቪዥን ዘድሊ ተኮይኑ ሬድዮ ዘድሊ ተኮይኑ ኢሉ እውን ምስ ናይ ምስ ቴክኖሎጂ ተዋሃደ ተኮይኖም ዞም ሞባይላትን ካልኦትን እውን ዘመናዊ ዘምጽኦ ምስ ናይ ማሕበራዊ መራኸቢ ካብ ሓደ ዓለም ታይ ንኣብነት ናይ ቅድም ዝበልናዮም ከም ናይ ህንዲ ከም ናይ ካናዳ ዓይነት ናይ ኣተዓጻጽዳ ከይዲ ኮምባይነር ክኸውን ይኽእል ኢሉ እውን ኣብዚ ተሸኪምካ ማእገርካ ተሸኪምካ ተዓጽደሉ ተሓርሰሉ እውን ቅልል ዝበላ ኣብ ሰፋሕቲ መሬት ጥራይት ይኮነስ ኣብ ዳገታትን ኣብ ጎቦታትን እውን ብኸመይ ጌርካ ክሕረስ ከም ዘለዎ ነዳዲ ዘይጥቀማ ብሶላር ዝጥቀማ ኩነታት ኣብ ተፈላለዩ ክፋላት ዓለም ንዕዘበሉ ኩነታት ኢና ዘለና ኣብዚ ተወሰነ እዋን እኳ ምርኣይ ክኢልና ኣለና ኣብ ተፈላለዩ ክፋላት ሃገርና ንኣብነት ኣብ ትግራይ ኣብ ሰሙን ዝረአናሉ ኩነታት ኣሎ እዚ ከምና ገበርካ ዓጺድ ዝግበረሉ ተፈላለዩ እውን ናርአየዎ ነይሮም ብሓይሊ ሰብ ዝዕጸድን ብቲ ዘመናዊ ማሽን ጌርካ ዝዕጸድን ጉልበት ክንደይ ዝኣክለ ፈላላይ ክኸውን ከም ዘለዎ ናይ 20-30 ሰብ ብሓደ ሰብ ገይሩ ክጥቀም ከም ዝኽእል ዝተዓዘብናሉ ኩነታት ኣለና ስለዚ እዚ ናይ ዝመሓላለፉ መመሓላለፊ ናይ ዘመናዊ መራኸብቲ ሓፋሽ ጌርካ ናይ ምጥቃም ዕድሉ ዝመሓላለፉ መልእኽትታት ዝጥቀመሉ ኩነታት ዝርብሐሉ ኩነታት ምርዳእ ይከኣል ማለት እዩ ኢሉ እውን ምስ ሓድሽቲ መባጽሓት ድማ ብፍስፋሓት ይስርሑ ስለ ዘለው ቅድም ክብሉ ከም ምስ ናይ ንገር ዓልታ አንድነት ፓርክ ናይ ህፃናትን ኢሉ እውን ቤተ መንግስቲ ዝነበረ ተሐድሰሉ ኩነታት ኣሎ ናይ ከም እውን ሳይንስ ፓርክ ዝበሃል እውን ዝተሰርሐሎ ኮይሻ ቤኑና ወንጭ እናበልና ሓድሽቲ ናይ ፓርክ ዝተሰርሐሉ ኩነታት ኣሎ እዚ ናብቲ ምስቲ ናይ ከባቢ ገጠር ተዋሃሂዱ ዝኸደሉ ኩነታት እናተኣታተው እንድሕር ከይዱ እቲ ዘመናውነት እውን እግረ መንገድ እቲ ዝኾነሉ ኩነታት ኢና ንዕዘብ ማለት እዩ ስለዚ ናይ ቱሪዝም ዝበሃል ከባቢታት እውን ይኸደሉ በዓሉ ቱሪስት ዝበሃል ብዝስራሕሉ ስራሕ ተጠቃሚ ይኸውነሉ ማለት እዩ ንኣብነት ንበልሞ ከም ላሊበላ
ዘለው ብርክት ዝበሉ ገዳማት ዘመናዊ ቶም ቅድም ዘልናዮም ማሕበራት መሰረተ ልምዓት እንድሕር ተሰሪሕሎም ምስቲ ተዋሃደ ንብሎ ዘለና ክንደይ ዝኣክል ተጠቃሚ ክኸውን ይኽእል መንገዱ ይስተኻኸል ኢሉ እውን እቶም ማሕበራት መሰረተ ልምዓት ቅድም ዝበልናዮም ምስ ናይ ኤሌክትሪክ ምስ ናይ ዓይኒ ምድርን ካልኦትን ተረባሓይ ዝኾነሉ ኩነታት ኣሎ ማለት እዩ ብፍላይ ድማ ቅድም ኢሎም ብሰብ ስራሕ ዝኾኑን ተፈጥሮ ዘቕመጠቶም ድማ ብርክት ዝበሉ ናይ ቱሪስት መባፅሕቲ ኩነታት ዘለዉ ኩነታት ኢና ንዕዘብ እሞ ኣናእሽተይ ከተማ ኮይነን ግን ቅድም ክብል ማእኸል ናይ ስልጣነ ዝነበራ ኩነታት ንዕዘብ ኢና ማለት እዩ ንኣብነት ንበል እሞ ናይ ይሓ እንድሕር ኢና ኣብ ይሓ ከባቢታት ብጣዕሚ ናይ ምስ ናይ ስነ መንግስቲ ከምኡ ኢሉ እውን ምስ ናይ ሃይማኖትን ምስ ታሪኻዊቲ እማናት ተደራሪቡ ተሰርሐ ኩነታት ንዕዘብ ኢና ኣብዝኡ ዘሎ ከባቢታት ምስ ናይ ኮሪደር ተተሓይዙ ተዝስርሐሉ ክንደይ ዝኣክል ምዕርጉን እቲ በፂሕካ ንምምላስ እውን ሓደ መዓልቲ ኢሉ ዝኸደ ሓዲሩ ውዒሉ እግረ መንገዱ ኢንቨስት ገብረሉ ኩነታት ንዕዘብ ኢና ማለት እዩ ካልኦት ከባቢታት እውን ብኩሉ ኣንፈታት ዘለው ኩሎም ታሪክ ቀመስ ዝኾኑ ኢሉ እውን እዞም ተፈጥሮ ዝለገሰቶም ድማ ጎቦታት ብርክት ዝበሉ ጎቦታት ኣለው ንኣብነት ናይ ምስ ናይ ዓድዋ ቅድም ኢልና ከም ንገለጽናዮ ታሪኻውነቱ ከም ዘሎ ኮይኑ ኣብዚ ኣዲስ ኣበባ ተሰርሐ ከም ዘሎ ኮይኑ ምስ ናይ ጎቦታት ዓድዋ ሰንሰለታማ ዝበሃሉ ምስ ናይ ጎንደር ከባቢታት ተተሓይዙ ብሓባር ዘሎ ጎቦታት እዚኦም ብደንብ እንድሕር ተሰሪሕሎም ብዘመናውነት ከም ትናገለጽናዮ ዝጸናሕና እቲ ዕደት ዝገብር ካብ ጎንደር ተላዒሉ እንተስኒ ንትግራይ ይኸይድ ወይ ድማ ብትግራይ ጸኒሑ ድማ ናብዚ ይመጽእ ኢሉ እውን ብዓፋር ኢሉ እውን ዝዘረሉ ኩነታት ንዕዘብ ማለት እዩ ምስቲ ናይ ኣርሆን ካልእ ዞም ካራቫን ዝበሃሉ እውን ዕድሚ እግረ መንገዱ እናተዓዘበ ኢሉ እውን ተዋና ድማ እቲ ተፈላለየ ዓይነት ብርሃናት ዘርእየና ማለት እዩ ዲፕሬሽን ደንከል እውን ዝዕዘበሉ ኩነታት ኢና ንርኢ ማለት እዩ ስለዚ ብሓፈሻ ንምግላጽ ዳኣ እምበር እዞም ካብ ከተማ ዝተረኸቡ ተመኩሮታት ናብ ገጠር ከባቢታት እንድሕር ወሲድናዮም ምስቶም ዘለው ምዕሪ ንቱሪስት መባፅሕቲ ክኾኑ ዝኽእሉ እና ዋሃድናዮም ድሕር ከይድና ድማ ክንደይ ዝኣክል ምስቲ ተፈጥሮ ምስቲ ቅድም ኢሉ ተሰርሐ ምስቲ ሕዚ ዘሎ ተዋሂዱ ክስራሕ ከሎ ንኣብነት ኣብ ቀረባ ተሰርሐ ናይ ሶፍ ዑመር ርኢና እንተኮይንና ብቅድም ኢሉ ዝነበረ ናይ ባዕሉ ባህርያዊ ኣለዎ ሕዚ ድማ ንዕኡ ብዝምቹ ምስ ናይ ጨበራ ጭርጭራ ብሄራዊ ፓርክ ተተሓይዙ ምስ ኦሞ ሩባ እውን ተተሓይዙ እቲ ዝፈጠሮ ጽባቐ ክንደይ ዝኣክል ምዃኑ ምርዳእ ይከኣል እዩ እሞ እቲ ተጀሚሩ ዘሎ ናይ ጽባቐ ከምኡ ድማ ምስ ናይ ሚዛን ኣብ ምሕላው ናይ ኢኮቱሪዝም ኢሉ እውን ሚዛን ከባቢ ናይ ምሕላው እውን ዝህልዎ ረብሓ ኢሉ እውን እቲ ማሕበረሰብ ድማ ከተማን ገጠርን ኣፈላላይ ንኸይህሉ ዝሰፍሐ ከይኸውን ከከም ባህሪኡ ከም ዘሎ ኮይኑ ነቲ ባህሪኡ ብዝጥዕም ብዝምቹ ጌርካ ዝግበሩ ዘለዉ ስራሕቲ ከም ትቅድም ዝገለጽካዮም ናይ ከም መርኣያ ኣብ ደቡብ ኢትዮጵያ ዝተወሰኑ ከባቢታት ዘሎ ልምዲ ናብ ካልኦት ከባቢታት እንድሕር ሰፊሑ ክንደይ ዝኣክል ጠቃምን ዘላቂ ዝኾነ ጠቕሚ ከም ዘለዎን ወለዶ እውን ክንደይ ዝኣክል ክርብሕ ከም ዘለዎን ምርዳእ ይከኣል ፍሽ ገርም ሞኬ ምናልባት እዚኦም ከም ምሩጽ ተመክሮ ከተማታት ዝተረኣየ ብሉጽ ተመክሮ ኣብ ገጠር እውን ከምቲ ቅድም ዝበልካዮ እቶም ዝስርሕሉ ስራሕቲ ከተማታት ተሓፀሩ ዘይኮነስ ከተማን ገጠርን እውን ተኣሳሲርካ ብክትሓሓዝ ክኽእል ኣለዎ ኣብ ከተማ ጥራሕ ዝስራሕ ኮይኑ ኣብ ከተማ ዘሎ ጽቡቕ ነገር ንምርኣይ ወይ መኡ ናይቲ ጽቡቕ ነገር ተቋዳሲ ንምዃን ክብል ካብ ገጠር ናብ ከተማ ፍልሰት ክካየድ ይኽእል እዩ ስለዚ እዚ ብልሓት እዚ ኣብቲ ገጠር እውን ኣብቲ ዘለዎ ዝሐሸ ናይ ልምዓት ስራሕ እንድሕር ሰሪሕ ካሎ ኮይኑ ክነብር ይኽእል እቲ ማሕበረሰብ ብዝብል ዝተሰርሐ ስርዓት እዩ ስለዚ ዘመናዊ ኣነባብራ ገጠር ዘርኢ ስራሕቲ ጅማሮ ተባሂሉ እዩ ዝተወሰደ ምናልባት እቶም ቀዳማይ ሚኒስትር ኮይኖም ሃምዞ ወልዎ እውን እተን ጅማሮታት እዚኣተን ብመንግስቲ ዝተሰርሓ እየን ሰብ ሃፍቲ ናይዚ ከባቢ ይኹን ኣብ ካልእ ከባቢ ዘለኩም ሃፍቲ ዘለኩም ኣብቲ ገጠርና ከድኩም ከምዚ ዝበለ ስራሕትታት ስርሑ ዋላ ሓንቲ ትኹን ኣብ ሓደ ገጠር ከይዱ ሓንቲ ናይ ሓደ ገባር ሂወት ዝቕይር ስራሕ እንድሕር ሰሪሑ ዓዲ ከምኡናለት እያ ትቕየር በብከባቢኡ ዘሎ በዓል ሃፍቲ እውን ሃፍቱ ኣብ ከምዚ ዝበለ ቅዱስ ተግባር ከውዕሉ ኣለዎ ዝብል መልእኽቲ እዮም ኣመሓላሊፎም ነይሮም ስለዚ እቲ ናይ ስራሕትታት እዚ ምናልባት ከም ኣብ ማእኸል ኢትዮጵያ ዘለዋ ስራሕትታት ሃላባ ከምባታ ስልጤ ጉራጌ ሃድያ ኢለን ዝተሰርሐ መርኣያታት ይኹና እምበር ናብ ካልኦት ከባቢታት እውን ክሰፍሕ ከም ዘለዎ እዚ ናይ መጀመርያ እምበር ናይ መወዳእታ ከም ዘይኮነ እዚ ድማ ዘበናዊ ወይ ሞዴል ከተማታት
በብከባቢው ንምፍጣር ካዝን ዕዳጋውን ምቹው ይዝኸውን ናነባብራውን ምቹው ብፍላይ ንነዊሕ ዘመናት ናይ ኢትዮጵያውያን አነባብራ ብፍላይ በገጠር ከባቢ እንስሳትን ሰብን ዘይፍለዩ ከባብታት ነይሩ ተሓዋዊስካ እዚ ድማ ንጥዕናት ማሕበረሰብን ነተን እንስሳትን ጽባይ ኮነን ነተን እንስሳትን ምስ ሰብ ናተነኻኻ ክነብራ ይብለንን እተሰውን ምስአን ተነኻኻ ቁጽሪ ናይ ጥዕንኡ ወይ ናይ ምንባር ዕድሚኡ ናይ ምንባሕ ናይ ምንዋሕ ዕድል ወይ ድማ ጸጋ ዘለዎ ከባቢ ምዃኑ እዩ ዝትንበ ተመሓላለፍቲ ሕማማትን ምክልኻል ዓብይ ብጽሒት ኣለዎ ምክንያቱ ጽሬቱ ዝሓለበ አነባብሩኡ መደቀሲኡ አመጋግቡ አነባብሩኡ ዝሐሸተ ኮይኑ ማሕበረሰብ እቶም ተመሓላለፍቲ ዝበሃሉ ሕማማት ካብ እንስሳት ላብ ሰብ ካብ ሰብ ላብ እንስሳት ዝመሓላለፉውን ይዕገት ኣለዎ ስለዚ ሰብ ናብ ዘመናዊ ምንባር ዝሰጋገረሉ ዘሎ ምዃኑ እዩ ብፍላይ ዞም ናይ ዓይኒ ምድሪ ወይ ምሽቃቅ ሻወር መሕጸቢ ነብሲ ዝበሃል ማለት እዩ ሕርሻ ጎደናታት ድማ afti ከባቢ ብዙሕ ዘይረአዩ ዝነበሩ እዚኦም ብምትእትታቶም ድማ ነቲ ማሕበረሰብ ናይ ገጠር ነባሪ ብፍላይ ዓብይ ምልዓል ዝፈጠረ ወይ ዝወለደ ምዃኑ ብፍላይ ፀሓይ ብፀሓይ ሃፍታም ኢትዮጵያ ከም ትፈልጣ ዝኾነ ከባቢ ኸድካ ናይ ፀሓይ ፀገም የለን ካብቲ ፀሓይ ናብ ብርሃንን ናብ ሓይሊ ኤሌክትሪክን ቀይርካ ናይ ምጥቃም ድማ ብዙሕ ዘይተኸየደሉ እዩ ኣብ ካልኦት ዓለማት ኣብ ዝማዕብሉ ዘለው ኣፍቶም ናይ ኤሌክትሪክ ተበጻሕነት ዘይወጽሑሎም ከባብታት እዚ ዝጥቀም ስለዚ ከዘፍቶም ዜን ዘመናዊ ከተማ ንምስራሕ ወይ ድማ ኣብቲ ገጠር ኸድካ ንምስራሕ ዝተኸየደ ኣብ ዝተገበረ ጻዕሪ ድማ እቲ ባዮጋዝን ሶላርን ተጠቂሞም ቴሌቪዥን ንኽሪኡ ዝተፈላለዩ ብመብራህቲ ዝጥቀሙ ናይ ምግቢ ምሳል ክኾን ይኽእል ስራሕታት ብዙኦም ንኽፍጽሙውን ዓብይ ዕድል ዝፈጠረ እዩ ሓደ ዝረአናዮ ሓደ ጎቦ ነይሩ ጎቦ ሃምበርቾ ዝበሃል እዚ ጎቦ እዚ ነዊሕ ጎቦ እዩ ምናልባት ልዕሊ ፀፍሒ ባሕሪ ላብ 3058 ሜትሮ ብራኸ ዘለዎ ጎቦ እዩ እዚ ጎቦ እዚ ላብኡ ንምውፃእ ብዝተፈላለየ መልክዒ ብፍላይ ማይ ትበጽሕ ተሎ ጭቃ ትህሊ ተሎ ትህዝብውን መድከማ እዩ ነይሩ በጻሒ ኣብቲ ከባቢ ምስ ወጻእ ካብ ላዕሊ ግን ዘለዎ መልክዓ ምድሪ ዘለዎ ተፈጥሮ ብደመናን ብግመን ዝተሸፈነ እዩ ስለዚ በጽሑ በጽሓ ዓዲ ናይ ውሽጢ ዓዲ ይኹን ናይ ደገ ንኽዘናግ ዓብይ ባይታ ዝፈጠረ ሓደ ስራሕ ዝተሰርሐሎ ብደረጃ ወይም ድማ ብመደያይቦ ዝሰርሑ ዘለዎ ደረጃ ሰሪሖም ማለት እዩ ደረጃ 777 ደረጃ እዩ ተሰሪሑ ዘሎ እዚ ኣብቶም ከባቢ ብፍላይ ኣብቶም ከባብታት ዘሎ ቦታ ከምባታ ናይ ባዕሉ ትርጉም ዘለዎ ምዃኑ እዮም ዝገልጹ ምስ 7 ቁጽሪ ዘለዎ ምትእስሳር ብሃይማኖት ብባህሊ ብታሪኽ ምስ ቁጽሪ እዚ ምትእስሳር ከም ዘለዎም እዮም ዝገልጹ ስለዚ ኣብ ክልል ማእከላይ ኢትዮጵያ ዞባ ከምባታ ዝርከብ ከባቢ እዩ እቲ ጎቦ ዘካልሎ 21 ጣብያታት ኣሎ ወይ ዝሽፍኑ ስፍሓት መሬት ድማ ናብ 18604 ሄክታር መሬት ዝሽፍን እዩ ስለዚ እዚ ናይ ገጠር ኮሪደር ልምዓት ክስራሕ ከሎ እቶም ገዛዙ ኣብያት መንበሪ ኣባይቲ ጥራሕ ምጽባቕ ወይ ምስራሕ ጥራሕ ዘይኮነስ ኣብኡ ዘለው ገጸ በረከታት ተፈጥሮኣዊ ሃብቲ ጸጋታት እዚኣቶም መልምዒኻ ንበጻሕቲ ዓዲ ንቱሪዝም እውን ክፍቲ ንምግባር እውን ዕድል ዝፈጥር እዩ ከም ተቀድም ኢልካ ትገልጾ ዝነበርካ ካብ ገበታ ንሸገር ጀሚሩ ገበታ ንሃገር ገበታ ንወለዶ እናበለ ኣብ መላእ እዚ ሃገር ዝተሰርሑ ናይ መባጽሕ ቱሪዝም ኣለው ገለገሊኦም ሓደሽቲ እዮም ዝነበረ ተፈጥሮ ኣሎ እቲ ተፈጥሮ ንምዕረራይ ዝተወሰነ ነገራት ምውስሳኽ እዩ ገለገሊኡ ድማ ካብ ፋውንዴሽኑ ካብ መሰረቱ ጀሚርካ ሰሪሕካ ንበጻሕቲ ዓዲ ዘለካ ሃፍቲ ዘለካ ቱሪዝም ንምጥቃም ዝግበሩ ዘለው ስራሕታት እዮም ስለዚ እዚኣቶም ዞም ናይ ኮሪደር ልምዓት እውን ኣብ ከተማ እውን እንተሪእና ዝተሰርሑ ኣብ ገጠር እውን ዝስርሑ ዘለው ንበጻሕቲ ዓዲ ንቱሪዝም ዓብይ ብጽሒት ዘለዎም እዩ ስለዚ ኢትዮጵያ ድማ ብሃፍቲ ቱሪዝም ሃፍታም ካብ ዝበሃሉ ሃገራት ሓንቲ እያ ብጣዕሚ ብዙሕ ዘይተነኸ ዘይተበልዐ ሃፍቲ ዘለዋ ምናልባት ፈረንጂ ክጽውዕዎ ከለው ቱሪዝም ትካልቦ ኢንዱስትሪ እዮም ዝብልዎ ስለዚ ሃገርና እውን ኣብዚ መንገዲ እዚ ንኽትኣቲ እቶም ዘለው መሰረተ ልምዓታት ብፍላይ ጋሻ ካብ ዝተፈላለዩ ከባቢ ዝመጹ ጋይሽ መዕረፊ እዮም ዝደልዩ ናብ መባጽሕ ቱሪዝም ውዕደት ክገብሩ ተኮይኖም መባጽሕ ቱሪዝም ክበሃል ከሎ መዕረፊ የድልዮም እዩ ኣብኡ ዓሪፎም ድማ ኣገልግሎታት ይደልዩ እዮም መንገዲ ይደልዩ እዮም መኽወዲ መንገዲ ስለዚ እዚኣቶም ጥጡሕ ባይታ ዝፈጥር ምዃኑ مرأي خلي من البات مكيف زينا مودات حساب كتقول تخيل نجار توسخ نجار تعالي وسخمو نعم تقلال الملك أنا هنغدينا
هو كم تزول كايو بتعمي تفلالي هاجرات لنا يبعلن زهون تسجع اللونيو إثيوبيا جد كل عين تسجع إذا لو مالك قال مالتيو بزراعة تيلنا بأير صباي تيلنا بجرابات تيلنا بكل عينات مالتيو بناي سبات سبترون دحرينا نعم نتبكى زخون كابي زخون عينة مجاجبا خلوه يخل زخون خاب دم زخون عينة كادرنا خلوه يخل سلزي دمر زبالة قلالو دقعلو حاوس دقع عون الله تفضل عين زرعت ونز وقلوا لكناتات معزة مالتي مسجد تحيز دما كاب راس دشن جميرو سكع دالل دما تفضل عينت ناي أكمل متأزلوا عدوني مالتي أبونغو زياتهم زهلو قدم زغلصنا يم تفضل عينت صقاتات الله زوم صقاتات دما ان اين صقا انتي عينت يدلي زبل ممي خان للي خان ابرا حمو على الوساني يخون مالتي نامنت ناي سويزرلاند ندحرينا كم تقدم هندي بتفضل صقاتات ناغلصنا يا صنيحنا نيرنا ناب سويزرلاند ندحر كيدنا دما بغلغالتن بتريزم نيو صقا مالتي بفلاي دما بتريزم ندحرينا غوتاتا خمت زولنايو نامنت ناي غوتات سمين وي دما ناي غوتات بالين ندحرينا كاوم خم عينت برخ زولو بوتاتاتا تاغيراتهم درجه خمت قدم زغلص كاي ناي همبرچ عينت غوبو اب حد معرف زلو اسكالا خنول نخل مالتي زخونه كيلومتر مستغعازكا تعرفلو او خوين كادما نيمان صقام خباب تفطرو تعزبل لخونتات نو توستنا رحقه معدي خاطرت لها قاليو صحي تري له غوتات خوني خل قاليو دما دبنا خوني خل قاليو مس برد تحاز خوني خل سلازي تي نعينخا بتعامل زمارخ كونتات عينت خوينو نريمو بزتفلاليو بيتبن بخالي من قدتاتن نايم راي عدل ندحر حالي ونقعزو ويخليهم سلازي كندي زاكل ماراخي تفطرو نابعلم ربحا خمس غير وي مردا زكال مالتي سلازي نحنا ون كم تزغلصنا يزفلال عينت ناي تفطرو غص بركتلنا زوم غص بركت زيهم انت عينت نمنتاي يدلي نيدنا بحيز تجميرو زلو مالتيو نامنت اب زخونه خوابي زي عين خوني خل اب زخونه خوابي زخونه عينت نابلنا ناغلصنا يوم كم زلنا سلازي زيهم مزنعته تغيرم صفحات تخايدلم كم تستبهاد دما سبحابتي بفلاي دما تولد خوابتاتن كبابيهم الميعم عقم زلوم اكلات تحابيركا مسرح قداسي يخون مغنياتو منغست بينو صريحو ود اصل زي كونه خمتي صاوعيت قريبو زولكا يقدم صاوعيت تقبلهم عقم زلوم حبرتسب مس كبابيهم الى دما مس منغستم مس حبرتسبهم بحبار تواعدي دم دحرت صريحهم خاون المعمم لو حبرتسبهم تقيمم لو بخالي بتزواور دما نبعلمون تطقامي مغاني خليمو زي إلنا مثلنا جزي بزي تبقعنا تاي مثل قرم موكي كبران انت ملكتنا نايلم معدزتنا كل الترس مسارة مقبارنا نعلل صنعنا تم ارستاتنا مزخار زاكل تاريخ ويم دما نصلا تاريخن زي اتاخاخبي تاريخ ويم زانتا ياتنا نصوع مسارة مقبار مساحاتهم كنعلل صنعنا بقالاي دما لمعات كوريدر قطر زملكاتيو حزنا يهن مهن نبل صنعنا مكون نبرح مسارحتي عزيز مسكن كبران تملكتنا ونمسانا صنيحكم ولتحسنا سلاستخاتاتلكم ازينا نمسكن سلام